ተረሺኖም ኣለዉ። ኣብ ምዕራብ ትግራይ ወረዳ ጸገደ ጣብያ ግጨው ቁሸት ጉቤ ዘስካሕክሕ ዜና እዩ ተሰሚዑ። 10 ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ናልማንቲ ዘለኹም ካብ ዝመዛኹ ቪድዮታት ንዓኹም ምሳኹም ዝናነይና ደስ ዝባሎ ቪድዮታት እኒኡ። ሓድሽ ቤተሰብ ሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ዝተመችኩም ላይክ ላገርኩም ጀምሩ። ሓት እስኪ ንኽላ ቪድዮና እስኪ ሓወት ከም መጀመሪ ቪድዮና ክትኾን እስኪ ብዛ ዝለላ ቪድዮ እዚኣ እስኪ ንጀምር። ዓኒ ንማርታ ምሳኻ ስኻ ገበን ምዃን ትፈልጥ ዲኻ? እሞ ንማርታ ፈትያ እንታይ ማወሪድ? ቻው፣ ሰልድኻ የብልካን። እንታይ ዓይነት ሰብ እሞ ይዛረብ ዘሎ? ኣነ እኮ እየ ድብለካ ዘሎ። የብለይን ሰልዲ። ኣነ ብገዛይ ብጀካ ናይ ማሕበር መለሊኽን ክልተ ሳንዱቕን ዘለኒ የብለይን። እታ እሞ ፈትያ እንታይ ክገብር? ስማዕ፣ ስማዕ፣ ክትፈቱ ክትጸልእ እንዳ ማርያም ሰዓት 5 ወጋሕታ መጸውዒ ክትልምን ስለ ዝደለኹ። ክትልምን? ትልምን ዋ። መን ክልምን? ንስኻ ትልምን። ዋ። ንዓባ ዘረባ ለውጠለ መን ክልምን? ንስኻ ትልምን። ዋ፣ ኣነ ክልምን? ኖ፣ ኖ፣ ኣነ እባ ክልምን። ኣነ ደይ ፈትያ ንማርታ፣ ንስኻ ትልምን፣ በፍንጫኻ ማን ትልምን። ዋ። ቅርሺ የድልየካ ግዴታ ድዩ? ትፈልጥ ዲኻ ንማርታ ምፍቃርካ ገበን ምዃን? ዋ፣ እሞ ሕራይ ፈትያ እሞ እንታይ ክገብር? ካበይ ዳ ክነምፀልካ ሰልዲ? ቻው ሆቴል ክትብል ከ ኣይትሓፍርን? ቻው ሆቴል? ቻው ሆቴል ትፈልጦ ዲኻ? ዓሌትካ ሙሉእ ሸይጥካ ከም ዘይትኣቱ? ሕሙም ይመስለና ኣነ ዝወዲ። ዋ፣ ኣታ እሞ እንታይ እሞ ፈሊጠታ ልብና ደፊና ዋ። ትናታ እንታይ ኢኻ ትብል ዘለኻ? ስማዕ፣ ኣነ እኮ ቻው ሆቴል፣ ቻው ሆቴል፣ ቻው ክትብለካ ከላስ ሕራይ በሊ ቻው ዝሓፍተይ፣ ቻው ዘይትብላ። እንታይ ኣትወካ? ቻው ሆቴል እኮ ነብሪ ጎይኒ እኮ ኣነ ካብ ነብሪ ከላግስ ኢለ ዘይኣትዎ ሆቴል። ነብሪ ጎይኒ ኣነ ኣይኣቱን ቻው ሆቴል። ኣታ እሞ ዋይ ከከብድ። እሺ፣ ቀጽል እስኪ። ኣነ ሓበሻ ኾንኩን። ስለምንታይ ንዓይ ሓበሻ ትብልኒ? ዋ። ኣቦይ ሓበሻ፣ ኣደይ ሓበሻ። ኣነ ኸ እንታይ እየ? ሓበሻ ኾንኩን? ስኺ ሕምባሻ፣ ክሻ፣ I don't know. You know what? Hey, what I'm saying? ኣፍለጥክንን ኣለኹ ማለት ንዓ። Hey. ላሳይ ዲጀ ትፈልጢ? መላሳይ፣ መላሳይ ትፈልጢ? ኣይትፈልጥን? መላጥ፣ መላጥ። Hey. የለን፣ በቃ። እዚ ኩሉ ዓለም ዝፈልጦ ዲጄ ካልድ እዩ። What, what, what the fuck, what the fuck? I'm DJ Boom Boom. Hey. ሚለይ። ኣቤት ፊለይ። ብሰንኪ ሕማም መርዓና ተቋሪጹ። ኣታ እንታይ ተቋሪጹ? ዋ፣ ኣታ እስከ ድገመለይ። ኣታ እዚ ኩሉ ባህጊ እንዳፈለጥካ? ኣነ ከማን ምስ ቆራጽ መልሓስካ ክምርዓወካ እንዳሓሰብኩስ መርዓና ተቋሪጹ ኣሎ ክትብለኒ? ኮልታፍ! ተፈጥሮ ይሕደግ እዩ ይዛኺ። እሺ፣ ንቐጽል እስኪ ኣብዚ ኸዓ ናይ ወዲ ሹቕ ብኽሳደይ። ሃሎ። ወዲ ሹቕ። ኣብ ዓለም ዶ? ተጋጊኻ እታ። ዋእ። ንስኻ እንታይ ጌርካ? ናዮ። ዋ። እስኻ ኣብ ዓለም ትበዓል መዓር ዶ ኣይኮንካን? ሕማቕ መዓልቲ ውዒልካ። የዘረባ ትደግማ ኣብኡ መፅየ ክረግፀካ እየ። ዝጊ። ዋታ ሄሎ። ውይ። ሄሎ። ወዲ ሹቕ ዲኻ? ብኽሳደ። ኣበይ ኣለኻ? መን ኢኻ? ሓዊንታ፣ ሓዊንታ፣ ኣበይ ኣለኻ ጥራሕ ንገረኒ። ዞማይ፣ ዞምሽ። ከመይ ኣለኻ ዞማይ? ኣረ፣ ደሓን ዲኻ? ኣታ ጽንሓልካ ዶ ንሱ? ኣበይ ኣለኻ ጥራሕ ንገረኒ። ሕጂ ደኣ እሞ ብርግጽ ኣበይ ከም ዘለኹ እኮ ኣይፈልጥን እንደ። ግን ኣብ ኣስመራ ኣለኹ። ኣበይ ኣለኻ ንገረኒ፣ ንዓኻ ክደሊ ኣስመራ ምሉእ ክዘውር? ኣይትስእነናን ኢኻ፣ ኣብዚ ከተማ እንዶ ስቕ ኢልካ ፈቐዶ ባር ድለየኒ እሞ ትረኽበኒ ኢኻ ኣብኡ። ኣታ ጥዕና ኣለካ ድዩ? በቃ፣ በቃ፣ ደሊኻ ርኸበና ጥራሕ። ወዲ ሹቕ፣ እሺ፣ ቀጽል እስከ ሓላፊ ቪድዮና። ኣብ ገዛ ዝብላዕ እንተለኩም ደኣ ንእሽተይ ዘይትርእዩ ኢለይ። ወይለከይ፣ ወይለከይ፣ ለማኒት ይበላ። ይርዳእኽን፣ ይርዳእኽን፣ ኣብታ ልዕሌና ዘላ ካንሸሎ ኺዳ፣ ንሳቶም እዮም ሃብታማት። ኣታ ብሩኽ ወደይ፣ ንሶም እውን ናብዚኦም ሰዲዶም፣ ቁሩብ እንዶ ረኣዩለይ በጃኹም። ንዕኒ በጃኽለኪ ይርዳእኽ በልያ። እንታይ ዝግበርና ሰባት ኢና ንሕና እኳ። እዳውን ባዕላቶም ካንሸሎ ከፊቶም እዳውን ተሓጺቦም ምሳና ምቕራብ እኮ ይተበምበሮ። ራኽብን እያ። ብንግሆ ከዓ ጀሚሩ። ኣንታ ኩሉ ግዜ እኮ ስራሕ ምስ ወፈርካ ይርዳእኩም ክብል እያ እዛ ጎረሮ ኢላ ሕትያ ትውዕል። ኣንቱም በጃኹም እባ ተለኩም ሃቡኒ፣ ጠጠው ኢለ እኮ። ጓል ኣባኣ ዶ? ብሓይሊ ድዩ ኮይኑ እንቲ? ብሓይሊ። በስመ ኣብ መንፈስ ቅዱስ። መድኃኔ ዓለም ኣቦይ። ሸላሊትካና? ወይ ሕማቕ መዓልቲ። ስማዕ እንዶ ባባ፣ ንስኻ እዚ ሸሓን ሙሉእ እንዳበላዕካ ከለኻሲ ክንድዚ ግናዕ ኢልካ ትኸውን ምኳን ክትስእን? ዋ። ኣቲ ማማ፣ ንስኻ ኸ እዚ ኩሉ ልብስኺ፣ እዚ ኩሉ ቦቕቦቕነትኪ ናበይ ከይዱ? ካብ ቤተ ክርስቲያን ዘይኮንኩምን መጺኹም። ንስኻትኩም ንኣምላኽ ኣድጊ ዘይስከሞ ለመና ክትልምንዎ ኣርፊድኩም። ንሓንቲ ኩላሶ ምሃብ ግን በቒቕኩም። እቲ ሰለም ዘየብል ኣምላኽ ከይርእየና ትብሉ እንዲኹም። ኣቲ ጓለይ፣ እንታይ ኢና በዲልናኪ ፈተነ ተእትውና? ማማ፣ ኣምላኽ እኮ እቲ ንዓኹም ክገብረልኩም ትደልይዎ ንስኻትኩም ድማ ንኻልኦት ግበሩሎም እዩ ዝብል። ንስኻትኩም ግን ብፍትወት ስጋ ተጎዲእኹም ንዓይ ይጥዓመኒ ምባል ዘየጽግም። ኣቲ ጓለይ፣ ንስኺ ዲኺ ትልምኒ ነይርኪ? መን ዶ ከሊእኪ? ሃንደ ኢድኪ ተሓጺብኪ ምሳይ ብልዒ። ኣሞ ኤላ ዝበለትኒ ኢኻ ዘኪርካኒ። እዚ ወሊድ ሳዳ እንታይ ከ ዘይትወጽእ ኢላ ለውላው። ለውላው ኣይኮነትን እንድያ። እሶም ይሓሰወይ ማለት ብዙሕ ግዜ ከቸግረካ ተሎ ለማኒ ኣቦኡ ኢኻ እናተሓስቦ፣ እሶም ይሓሰወይ ሕደገዮም እንታይ ገይሮም? መኣዲ ተቐሪባ እንዳበልዐት ከላ ንዒ ንቐደም በሊ ኢላትኒ። ኣነ ግን ጸጊበ ኣለኹ ምስ በልክዋ ንዒ ጥራይ ብልዒ፣ ንዝጸገበ እምበር ንዝጠመየ ደኣ ርዳእኻ እንዲኻ ትብሎ ኢላ። እሞ ኣብዚ ናብ ስራሕን ብለማኖ ተጎዲእና ደኣ እንታይ ዘይገበርና ትብልዋ? ባባ። ፋዘር ያኽ። እሺ፣ ናጽር እስካ ሓታ ቪድዮና። ዋየይ ይብለና ለዚ። ምሳኺ ኮይኑ መዓለይ። ሰዓብኒ። ጻዕዳ ድያ? ዋየይ፣ ዋየይ፣ ንዋየይ፣ ዋየይ፣ ንዋየይ፣ ንዋይ፣ ንዋየይ። ዋየይ። ዋየይ። ዋየይ፣ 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 ንዋየይ፣ ዋየይ፣ ንዋየይ። መከራ። ወይ ጉድ። እሺ። ኣፍ ልባ እናተረኣየት ትኸይድ ጓል ኣንስተይቲ ርኹስ ዝኾነ ቆልዓ ተዕቢ። መብዛሕትና ወዳት ክርዳኣና ዘለዎ። ምኽንያቱ እቲ ቆልዓ ጡብ ናይ ኣዲኡ እናጠበወ ስለ ዝዓቢ። ስለዚ ሓንቲ ሰብ እንድሕር ረኺሳ ብደም ይኹን ብጸባ whatever ካብኣ ዝመጽእ ነገር ኩሉ ግዜ ርኹስ እዩ። ስለዚ እቲ ቆልዓ ከኣ ከምኡ ርኹስ ኮይኑ ይዓቢ። So Western society ዝገበርዋ እዚኣ ቀደም እዮም ገይሮሞ። ምኽንያቱ ስለ ዝፈለጥዎ እቲ ሰብ እናረኸሰ እናሓጠየ እናኽረሰ ክመጽእ እንድሕር ኮይኑ እንታይ ክኾን ኣለዎ? እቲ ቆልዓ ካብ ርኽስቲ ዝኾነ ሰበይቲ ወይ ካብ ርኽስቲ ዝኾነ ጡብ እናጠበየ ክዓቢ ኣለዎ። ሕጂ መብዛሕትኡ ግዜ ኣዋን እንተሪኢኻየን ሓጺር ክዳን ተኸዲነን ገለመለ ደስ ዝብለን ናብ ደገ ክኸዳ። እንታይ ደስ ዘብለን ዘሎ? Like እንታይ እዩ ደስ ዘብለን ዘሎ ሓቲትካ ኣብ መንፈሰን ዘሎ ሸይጣን ክዕርፍ እንድሕር ኮይኑ ካብ ደገ ዘለዉ ሸይጣውንቲ ምስ ዝቕለብ እዩ። ተረዲኻኒ? ስለዚ ኣብ ደገ ምስ ወጻ ናይ ብዙሕ ዲመን ተኣኪበን ኣብ ነብሰን ዘሎ ኸኣ ሸይጣን ይዕርፍ። ብኸምኡ እዩ ዝበልዕ፣ ብኸምኡ እዩ ዝቕለብ። ስለዚ ገዛ ምስ መጻ ኸኣ I feel good፣ ጽቡቕ ተሰሚዕኒ ገለ ኢለን ከኣ ነብሰን ፍረሽ ይኾና። ጽቡቕ ሰሚዕዎ ዘሎ ግን እቲ ሸይጣን እዩ፣ እቲ መልኣኽ ኣይኮነን። ስለዚ እዚ ክርድኣና ኣለዎ። እንተ ደኣ ሓንቲ ሰብ ኣፍ ልባ ወይ ነብሳ ገለ ትቐልዕ እንተልያ ንሳ ረኺሳ ኣላ፣ ካልእ ሰብ ተርክሳ ኣላ፣ ካብኣ ዝመጽእ ኸኣ ርኹስ እዩ። ስለዚ እንተ ደኣ ሰበይትኻ ወይ ጓልካ ኣፍ ልባ ከፊታ ትኸይድ እንድሕር ሃልያ ትወልዶም ዘላ ቆልዑ ወይ ንዘርኢ ዘርእኻ እንዳረኸሱ ክመጹ እዮም። ኣብዚ Western society ሕጂ ብምልኦም ርኹሳት እዮም። ወላ ከተእምኖም ኣይትኽእልና። ምኽንያቱ ካብ ከምኡ ዝበለ ጡብ ስለ ዝዓበዩ እቶም ቆልዑ እቲ ናይ ሸይጣን ነገር ተሰማሚዕዎም። They don't care። ተረዲኻኒ? So ካብ ወዲ ንወዲ ዝነበረ ናብ ገይ ናብ ገለ it's okay ንዕኦም። ምኽንያቱ ከምኡ እናመጸ እቲ ናቶም ጀነሬሽን እንዳመጸ ስለ ዝመጽእ። So it's not okay። ከምኡ ጌራ ክትከይድ ጓል ቅቡል ኣይኮነን። እስኪ ኣሕዋት ናይ ናሆም ሓውና ቪድዮ ከምቲ ዝሪኢኹምዎ ዝመስል እስኪ ሓሳብኩም ኮመንት ላገለጽኩም ኣሕዋት። ንቐጽል እስኪ ላወጻ ኣለና። እዚ ንምንታይ ኢለ ይንዓድ? ሚኪ ንእሽተይ ተምሃሩ ካብዚ ንእሽተይ ሓውና። እዚ ልምንታይ ኢለ ንዓቢ? ል20 ዓመት ል30 ዓመት ልምንታይ ዴሊቨሪ ገለ ንሰርሕ ኣለና? ልምንታይ ይመስለኪ? ባዕልና ንባዕልና ተትንደጋገፍ። ሶማሌ ገለ ኣብዚ ዓዲ ዝመፁ እዮም። እዞም ብጣዕሚ እንታይ ዝበሃል ዝበሃሉ ዓዲ እዮም። ብጣዕሚ ናዛ ዓዲ ዝልጥቐሱ። My brother፣ ንፉዕ ወዲኻ። ተረዲእኪ? ኣፍጋኒስታን ለኣፍጋኒስታናዊ ኤሕስሮ እዩ። ኤሕስሮ እዩ። ትምህርቲ ትግርኛ ኤ ብሎ እዩ። ኤ እና እንታይ ኢኹም ትብልዎ? ኤ እና ድዶ እዩ። ኤ ጸርፎ እዩ ወይ ገለ ወይ ኤ ብሎ እዩ። ዓይኒ ኣይርእዮን እዩ። ሓደ ሓበሻ ለዓየ ይጸርፈኒ። ሓበሻ ኣብ ሓበሻ ገዛ ይበኣስ። ተረዲእክኒ ጓል ኣሉላ? ሓበሻ ኸ ዳ ጻዕዳ ገዛ ከይዱ ወይ ዳ ናይጄርያ ገዛ ወይ ዳ ኣፍጋኒስታን ወይ ዳ ፓኪስታን ገዛ ከይዱ ኣይበኣስ። ሓቂ እያ እዚኣ። ካብ ባዕለይ ጀሚሩ። ኣብ ዳ ሓበሻ ኸ፣ ሓበሻ ልቢ ሓበሻ ኸ ክንነዓዓቕ ርኢኸ ይትፈልጥ። እዚ ክትርኢ ግን ብጣዕሚ ትናደድ። ካብኡ ሃሙስ ለልኾነ ኣይሓልፈልናን። ኣብዚ 20 ዓመት 30 ዓመት ዴሊቨሪ ንሰርሕ ኣለና። እሳና ሰርሑ ጸኒሖምና፣ እሳ ደጊምናያ፣ ዴሊቨር ንሰርሕ ኣለና። ሓድሽ ወለዶ ኣሎ። ሓድሽ ወለዶ እንድሕር መጺና፣ ሕዚ ባዕልና ንባዕልና ለይተፋቲና፣ ባዕልና ንባዕልና ተለየቢልና ገለ እግዚኣብሔር ንኸማይ ኢልና ኢና ክንቐርብ። የሳይ ትኽክል ሓሳብ እዩ ናይ ሚኪ ቪድዮ ከምቲ ዝሪኦኹሞ። እስከ ሓሳብኩም ኮመንት ላገለጽኩሞ። እስኪ ብዚ ከዓ ናይ ሎግቢባ ቪድዮ ላ እስከ ሪናያ ንመለስ ሓት። ሓደ ግዜ ኣብ ሓደ ዓቢ ትካል ተቖጺራ ትሰርሕ ነበረት ሓንቲ ሓፍትና። ነቶም ኣብ ኣፍ ደገ ዝጸንሑዋ ዋርድያ ኩሉ ግዜ ሰላም ኢላቶም እያ ትኣቱ። ክትወጽእ እንከላ ድማ ብሩኽ ለይቲ ወይ ከኣ ብሩኽ ምሸት ኢላቶ ትወጽእ። ሕጂ ሓደ መዓልቲ ከም ኣመላ ሰላም ኢላቶ ምስ ኣተወት፣ ኩሉ ሰራሕተኛ ምስ ተፈደሰ ምስ ወጸ ግን ክትወጽእ ኣይረኣያን እቲ ዋርድያ። ናበይ ደኣ ከይዳ እዛ ጓል ሎማዓንቲ ደኣ ብሩኽ ለይቲ ኢላትኒ እያ ትኸይድ ወይ ከኣ ብሩኽ ምሸት ኢላትኒ እያ ትኸይድ። ሎሚ ግን ሰላም ከይበለትኒ ከይዳ። ዝኾነ ነገርሲ ኮይና ክትከውን ኣለዋ ብምባል ናብ ብምሉእ እቲ ዓርሞሽሽ ትካል ኮለል እናበለ ክረኽባ ፈተነ። ብዙሕ ኮሊሉ ክረኽባ ስለ ዘይከኣለ ቀልጢፉ ድሕሪ ክንደይ ግን ኣብ ሽቓቕ ተዓጽያ ጸኒሓቶ። ምስ ከፈታ እንታይ ኢላቶ? ከመይ ጌርካ ደኣ ክትረኽበኒ ክኢልካ? እዚ ሽቓቕሲ ሃንደበት እዩ ተዓጽዩኒ። ዝሰምዓኒ ስኢነ፣ ጎጎ ኣቢለ ዝሰምዓኒ ክረክብ ኣይከኣልኩን። ከመይ ጌርካስ ኣብዚ ከም ዘለኹ ፈሊጥካ? ኢላ ሓቲታቶ። እንታይ ኢሉ መሊስላ እቲ ዋርድያ? ኩሉ ግዜ ክትኣቱን ክትወጽን ሰላም ኢልክኒ ስለ ትኣቱን ትወጽንሲ፣ ሎማዓንትስ እንታይ ኮይና ዘይኣመላ ናበይ ጠፊኣ እየ ብምባልስ ደልየ ረኺበኪ ኢልዋ። ብኸምዚ ህይወታ ከድሕና ክኢሉ። ክብለኪ ደልየ፣ መብዛሕትኽን እዘን ሸውሃት ልብሲ፣ እዘን ኣሕዋትና ማለት እዘን ደቂ ኣንስትዮ፣ ንዝግደሰለን ወዲ ገዲፈንሲ ናብ ዘይግደሰለን ሞር ኣቴንሽን ዝገብራ ገለ እዩ ዝብላ መብዛሕትኡ መጽናዕትታት ስታትስቲክስ ከም ዝሕብሮ ማለት እዩ። እዚኣሲ ካብ ምንታይ እያ? ገለ ዶ ዝኾነ ብዛዕባ እዚ እስኪ ኦነስት ስለኾንኪ እስከ ኣዕልልና እስከ ገለ እስከ በልና ብዛዕባ እዚኣ እሞ ሓሳብ ክንሰምዕ። ግምታት እንጂ መጽናዕትታት ኣይመስለንን። ግምታት ደሓን ንበሎ። ግምታት ንኺዶ። እዋ። ጽቡቕቲ ሕቶ እያ። ኣይ ቲንክ ብናተይ ዓቕሚ ወይ ከዓ ብናተይ ኣተሓሳስባ ረዲእትን ክምልሳ እንከለኹ፣ ኣበየናይ ክሊ ዕድመ መጀመርታ ክንመጽእ ኢና። እዋ። እዚ ክብለካ እንከለኹ ንሓንቲ ጓል 16 ክሳብ ጓል 18 ዘላ ዓመት ዘገድሳ ወይ ንሳ ትደልዮ ወዲ፣ እዋ። ንሓንቲ ጓል 20 ክሳብ 25 ዘላ ዘገድሳ ወዲ፣ ካብኡ ካብ 25 ክሳብ 30 ዘላ ጓል ዘገድሳ ዓይነት ወዲ ይፈላለዩ። ሶ ምናልባት እዘን ኣብዚ ክሊ ዕድመ ዘለዋ ኣዋልድ ዝጥምቶ ወይ ከዓ ዝደልዮ ነገር ፍልይ ዝበለ ስለ ዝኾነ፣ እዋ። ካልእ እንታይ ሽሙ ክኸውን ይኽእል እዩ። ካልእ ሓደ ሰብ ስለ ዝግደሰልካ እዋ። ወይ ከዓ ሓደ ሰብ ስለ ዘኽብረካሲ እዋ። ግድነት ኣይኮነን መጻምድኻ ክትብህጎ ዘለካ። እሺ። ክብርን ኣቓልቦን ኣገደስቲ ነገራት ወይ ድማ መሰረታውያን ነገራት እዮም ኣብ ዝምድና ማለት እዩ። እዋ። ግን ንሶም ስለ ዘለዎም ጥራሕ ንሓደ ሰብ ዝምድና ትመርጾ ማለት ኣይኮነን። እዋ። ኣብ ህይወትካ ብዙሓት ዘኽብራኻን ኣቓልቦ ዝህባኻን ኣዋልድ ኣለዋ። ነዚአን ክተፍቅረን ማለት ግን ኣይኮነን። እዋ። ኣብዛ ሓሳብ ከመይ ተቃዋማይ ዲኻ ደጋፋይ? መጀመርታ። ተቃዋማይ። ክቐጽል እየ። ሽዑ ስለምንታይ ኢለ ክሓተካ እያ መወዳእታ ማለት እዩ። ስለዚ እዞም ነገራት እዚኦም ኣገደስቲ ነገራት እዮም። ሓደ ሰብ ከኽብረካን ኣቓልቦ ክህበካን ማለት እዩ። እዋ። ከም ሜይን ወይ ድማ ከምቶም ኣገደስቲ ንዝምድና ንክውስን ዘገድሱ ነገራት ግን ኣይኮነን። እዋ። ሓደ ሰብ ሓንቲ ጓል ንኣብነት ትመርጾም ካራክተርስ ኣለዉ። እዋ። እዚ ሰብ እዚ ክመርሓ ይኽእል ዶ? ዘኽብራ እዩ፣ ይግደሰላ እዩ፣ ግን ክመርሓ ደይክእል እንድሕር ተኾይኑ ኣብ ህይወታ፣ ነዚ ሰብ እዚ ምናልባት ንክትመርጾ ዘይትኽእል ትኸውን። ስለዚ ብዙሕ ግዜ ተደጋጋሚ ትሰምዖ ነገር ተሃልዩ እንታይ እዩ፣ እዚኣስ ዘኽብራ ዝግደሰላ ገዲፋስ ናብ ካልእ ሰብ ከይዳ ዝበሃል ነገር ኣሎ። እዚ ናይ ኩሉ ደቂ ኣንስትዮ ወኪለ ክምልሶ ኣይክእልን እየ። እዋ። ከም ሄቨንን ከም ሄለንን ከም ሳምሪ ገለገለ ኩላትና ነናትና ኣተሓሳስባ ወይ ድማ ርድኢት ኣለና ወይ ድማ ኣብ ዝምድና ነቐድሞም ካራክተርስ ኣለዉ ንደልዮም ነገር ማለት እዩ። እዋ። ስለዚ ስለ ዘኽብረንን ስለ ኣቓልቦ ዝሃበንን ጥራሕ ንመጻምደይ ክኸውን ብቑዕ እዩ ማለት ኣይኮነን ባይ ወገን። እዋ። እዚኦም ነገራት እዚኦም ግን ኣገደስቲ እዮም። ስለዚ እቲ ናብ ዘይግደስልክን ይኹን ትኸዳ ዝበሃል ዘሎ ምናልባት እቲ ኣይግደሰልካን እዩ ትብሎ ዘለኻ ሰብ እዋ። ንዓኻ ከም ሰብ ኣብ ዝምድና ክህልውኻ ዘለዎም ካራክተርስ ክህሉ ይኽእሉ እዩ ኣብቲ ሰብ። ዳትስ ዋይ ኢኻ ድማ ናብኡ ትኸይድ ማለት እዩ። ሶ ኣብ መወዳእታ ኣነ እንታይ ይብል፣ ሓደ ሰብ ኣቓልቦ ስለ ዝሃበካ ጥራሕ ንዝምድና ትመርጾ ማለት ኣይኮነን። ኣይኮነን፣ ኦኬ። ምኽንያቱ ሰብኣይ ኮይኑ ንዓይ ክመርሓኒ ደይክእል እንድሕር ኮይኑ፣ እቲ ጉዕዞ ምስኡ ኮይነ ክዋጻእ ደይክእል እንድሕር ኮይነ፣ እዋ። ክብድሃኒ ዘይክእል እንድሕር ተኾይኑ፣ ኣብዛ ህይወት እዚኣ እስኪ ኣሕዋት እታ ቪድዮ ከምቲ ዝሪኣኹማ እዩ ዝመስል። እስኪ ሓሳብኩም ኮመንት ላገለጽኩም። ሻታት ተረሺኖም ኣለዉ። ኣብ ምዕራብ ትግራይ ወረዳ ጸገደ ጣብያ ግጨው ቁሸት ጉቤ ዘስካሕክሕ ዜና እዩ ተሰሚዑ። 15 ሚሊሻታት ኣስመላሽ ኮሚቴ ዝተባህሉ ብናይ ሽርሒ ዝተወደበ ጸረ ህዝቢ ትግራይ ዝኾነ ዕጡቕ ሓይሊ ከም ዝቐተሉ ሓበሬታ በጺሑ ኣሎ። እዞም ሚሊሻታት ኣብቲ ከባቢ ዝነብሩ ሓረስቶት ምንባሮም ተፈሊጡ ኣሎ። እቶም ዕጡቓት ሓይልታት ነዞም ሓረስቶት ሚሊሻታት ምሳና ተጸንቢርኩም ተቓለሱ ወይ ድማ ዕጥቅኹም ኣረክቡ ዝብል ትእዛዝ ሂቦሞም ምንባሮም ምንጭታት እዮም ዝሕብሩ። እዞም ሚሊሻታት ግን ንሕና ሓረስቶት ኢና፣ ምስ ዝኾነ ይኹን ሓይሊ ኣይንውግንን ብምባል ነቲ ትእዛዝ ከም ዝነጸግዎ እዮም ዝፍለጡ። በዚ ምኽንያት እቲ ኣብ ከባቢ ዝንቀሳቐስ ዘይሕጋዊ ዕጡቕ ሓይሊ ብግፍዒ ዕጥቆም መንጢሉ ን15ኦም ሚሊሻታት ብዘይ ምንም ርህራሀ ከም ዝቐተሎም ኢና ሰሚዕና። ብጠቕላላ ካብ 45 ሚሊሻታት 15 ክቕተሉ ከለዉ፣ እቶም ዝተረፉ 30 ድማ ህይወቶም ንምድሓን ናብ በረኻ ከም ዝሃደሙ እዩ ተፈሊጡ። ካብዞም ዝሃደሙ ናይ 10 ሰባት ሃለዋቶም ክሳብ ሕጂ ኣበይ ከም ዘሎ ኣይፍለጥን። እዚ ፍጻመ ኣብ ገጠራት ምዕራብ ትግራይ ዘሎ ኩነታት ጸጥታ ክሳብ ክንደይ ኣስጋኢ ምዃኑ ዘርኢ እዩ። እቲ ከባቢ ካብ ቁጽጽር መንግስቲ ወጻኢ ኮይኑ፣ ህዝቢ ብሰላም ክንቀሳቐስ ኣብ ዘይክእለሉ ደረጃ ከም ዝበጽሐ እውን ጸብጻባት የርእዩ። ምምሕዳር ይኹን ዝተወደበ ስሩዕ ጸጥታ ኣብ ዘይብሉ ከባቢታት፣ ህዝቢ ንኸቢድ ስግኣት እውን ተቓሊዑ።